ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ንሓደጋ ጥሜት ካብ ዝተቓልዓ 23 ከባብታት ዓለምና እቲ ዝኸፍአ ጥሜት ኣብ ትግራይ ከም ዝተኸሰተ ተገሊጹ። ካብ ዝቕጽል ወርሒ ነሓሰ ጀሚሩ ኣብ ዓለምና ንሓደጋ ጥሜት ዝተቓልዑ 23 ከባብታት ከም ዝህልውን ካብ መንጎኦም ድማ እቲ ዝኸፍአ ጥሜት ኣብ ትግራይ ከም ዝተኸሰተን ኢሮ ኒውስ ጸብጺቡ ኣሎ። ፕሮግራም ምግቢ ዓለምን ትካል ምግብን ሕርሻ ውድብ ሕቡራት ሃገራትን ኣብ ዝዘርግሕዎ ሓበራዊ ጸብጻብ፣ ኣብ የመን፣ ደቡብ ሱዳንን ናይጄርያን ዝኸፍአ ጥሜት ከም ዘሎን ንመጀመርያ ግዜ ድማ ትግራይ እውን ኣብ ዝርዝር ከም ዝተኻተተትን እቲ ዜና ሓቢሩ ኣሎ። ኣብቶም ዝቕጽሉ ሰለስተ ኣዋርሕ ኣብ ትግራይ 401,000 ወገናትና ብምሒር ጥሜት ከም ዝሳቐዩን ጥሜት ብዘስዕቦ ሓደጋ ክሞቱ ከም ዝኽእሉን እቶም ትካላት ውድብ ሕቡራት ሃገራት ኣፍሊጦም ኣለዉ። እዚ ድማ ድሕሪ እቲ ኣብ ሃገረ ሶማልያ ቅድሚ 10 ዓመታት ኣጋጢሙ ዝነበረ ሓደጋ ጥሜት እቲ ዝገደደ ከም ዝኾነ እቲ ትካል ኣጠንቂቑ ኣሎ። መንግስቲ ኣሜሪካ ኣብ ትግራይ ኣጋጢሙ ንዘሎ ሰብኣዊ ቅልውላው ዝውዕል ልዕሊ 149 ሚልዮን ዶላር ሓገዝ ከም ዝህብ ኣፍሊጡ ኣሎ። ትካል ተራድኦን ዓለም ለኸ ልምዓት ኣሜሪካ ዩኤስኤድ ኣብ ዘርግሖ መግለጺ ፕረስ፣ ኣብ ትግራይ እናተጋደደ ዝመጸ ሰብኣዊ ቅልውላው ምላሽ ንምሃብ መንግስቲ ኣሜሪካ ልዕሊ 149 ሚልዮን ዶላር ሓገዝ ከም ዝህብ ዕላዊ ገይሩ ኣሎ። እዚ ሓገዝ ኣብ ጸገም ዝርከቡ 5 ሚልዮን ወገናትና ንክልተ ኣዋርሕ ንምቕላብን ዝተፈላለዩ ግልጋሎታትን ስልጠናታትን ከም ዝውዕል ዝሓበረ ዩኤስኤድ፣ ፋሽስት ኣብይ ኣሕመድ እዚ ሓገዝ ምግቢ ናብቶም ህጹጽ ሓገዝ ዘድልዮም ተጠቀምቲ ክበጽሕ ንኽገብር ኣተሓሳሲቡ ኣሎ። ኣብዚ ሕዚ ሰዓት ኣብ ክልል ዓፋር ረድኤት ዝጸዓና 200 መኻይን ናብ ትግራይ ንምኻድ ካብ መንግስቲ ፋሽስቲ ኣብይ ፍቓድ ይጽበያ ከም ዘለዋን፣ እዚ ድማ ህይወት እቶም ኣብ ከቢድ ጸገም ዘለዉ ወገናትና ንምድሓን ዝግበር ጻዕሪ ዘዕንቅፍ ከም ዝኾነን እቲ መግለጺ ፕሬስ ነቒፉ ኣሎ። ብተወሳኺ ግልጋሎታት ኤሌክትሪክን ባንክን ከምኡ እውን ሕጽረት ቀረብ ነዳድን ኣብ ስራሕቲ ሰብኣዊ ሓገዝ ዓብዪ ዕንቅፋት ከም ዝፈጥር እቲ መግለጺ ፕሬስ ኣመልኪቱ ኣሎ። ኣብዚ ዋና ውይ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ፈርስት ናይት ማል እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። ስለ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊጹ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹ ኢድ ንምሃብ እውን እዮም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርጎም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ዜናታትና ሕዚ እውን እናቐጸለ እዩ። ፋሽስቲ ኣብይ ናብ ትግራይ ኣብ ዝግበር ምንቅስቓስ ሰብኣዊ ሓገዝ ይፈጥሮ ዘሎ ዓንቀፍቀፋት ጠጠው ኣቢሉ ንዘተ ሰላም ቅሩብ ንክኸውን ፕሬዚዳንት ፈረንሳይ ጸዊዖም። ፕሬዚዳንት ፈረንሳይ ኢማኑኤል ማክሮን ምስ ፋሽስቲ ኣብይ ኣሕመድን ቀዳማይ ሚኒስትር ሱዳን ዓብደላ ሃምዶክን ከም ዝተዘራረቡ ሮይተርስ ጸብጺቡሎም። እቶም ፕሬዚዳንት ፋሽስቲ ኣብይ ናብ ትግራይ ኣብ ዝግበር ምንቅስቓስ ሰብኣዊ ሓገዝ ይፈጥሮ ዘሎ ዕንቅፋት ጠጠው ኣቢሉ ህይወቶም ኣብ ሓደጋ ዝርከብ ህፃናት ትግራይ ንምድሓን ረድኤት ናብ ተጠቀምቲ ንክቐርብን ኣተሓሳሲቦም ኣለዉ። ብዘይካዚ ፕሬዚዳንት ኢማኑኤል ማክሮን ቅልውላው ትግራይ ብሰላም መዕለቢ ንኽረክብን ዘተ ንኽካየድን ከም ዝጸውዑ እቲ ዜና ኣመልኪቱሎም። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። መስመርና ፈጸምና ዘይጠወ፣ ዘይጥወ ብሓይሊ። መንገዲ እንትዕገት፣ ኣነሰግሮ ብብልሃት፣ ነሰግሮ ብዓቕሊ። ሰራሕተኛታት ውድብ ሕቡራት ሃገራት ናብ መቐለ ኣብ ዝገብሮ በረራ ኣገደስቲ ኣፋውስ ምውሳድ ከም ዝተኸልከሉ ተገሊጹ። ውድብ ሕቡራት ሃገራት ብ15 ሓምለ 2013 ዓመተ ምህረት ናብ መቐለ ኣብ ዝገብሮ ፈላማይ በረራ ሰራሕተኛታት እቲ ትካል ኣገደስቲ ኣፋውስ ሒዞም ከይኸዱ ከም ዝተኸልከሉ ቤት ጽሕፈት ምትሕብባር ሰብኣዊ ሓገዝ ውድብ ሕቡራት ሃገራት ኦቻ ኣፍሊጡሎም። ፋሽስቲ ኣብይ ኣሕመድ ሰራሕተኛታት ረድኤት፣ መድሓኒት ሽኮር፣ ጸረ ዓሶ፣ መዐገሲ ቃንዛን ካልኦት መሰረታዊ ኣፋውስን ሒዞም ክሓልፉ ስለ ዘይተፈቐደሎም ህይወቶም ኣብዞም መድሓኒታት ጽግዕተኛ ዝኾኑ ክልተ ሰባት ካብቲ ጉዕዞ ከም ዝተረፉ ነቲ ትካል ብምጽራሕ ቢቢሲ ሓቢሩሎም። ብተወሳኺ ነፍሲ ወከፍ ገያሻይ ካብ 225 ዶላር ንላዕሊ ናብ ትግራይ ሒዙ ከይጓዓዝ ከም ዝተኸልከለን ዝገለጸ ኦቻ፣ ፋሽስቲ ኣብይ ኣብ ትግራይ ባንክን ካልኦት ግልጋሎታትን ስለ ዘቋረጸ እቲ ትካል ኣብ ኣጸጋሚ ኩነታት ከም ዘሎ ኣመልኪቱሎም። ብተወሳኺ እቲ ትካል ቅድሚ 10 መዓልትታት ፈላማይ በረራ ካብ ዝገብር ንድሓር ካልእ ተወሳኺ በረራታት ንምክያድ ፍቓድ ከም ዘይረኸበ ኣፍሊጡ። እምበኣር ከ ዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ነዚኦም ይመስሉ ነይሮም። ኣብ ካልኦት ተመሳሰልቲ ዛዕባታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትና ንድሕንነትና ንብቕልጽምና። ትግራይ ትስዕር።